ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ እውን ዕዱም ኣለኒ። ዕዱመይ ብገጽ ምስ ረኣኹም ኣኹም ትፈልጥዎ ይጠራጠርን እየ። ዓብዱርሕማን ኣቡ ሃሽም ካብ ዓዲ እንግሊዝ እዩ። ሎሚ ነካይዶ ክልተ ክፋላት ክኸውን እዩ። እቲ ቀዳማይ ክፋል ብዛዕባ ስዉእ ጀላል ያሲን ክኸውን እዩ። ጀላል ያሲን ኣብ ኖርወይ እዩ መስዋእቲ ተፈልዩ። ዕለት 15 ናይ ዝሓለፈ ወርሒ ሜይ ከዓ ዕለት 2022 ማለት እዩ፣ ብሕማም ምኽንያት ሓሚሙ ድሕሪ ምጽናሕ መስዋእቲ ተፈልዩ ኣሎ። ጀላል ያሲን ተጋዳላይ ምንባሩ፣ ስድራ ቤቱ እውን ካልእ ካልእ ንዕኡ ዝምልከት፣ 20 ሰነ እውን ስለ ዝኾነ፣ ኣብ ክንዲ ኣብ ኤርትራ ዘለዉ፣ ኣብ ኤርትራ ብሕማም ዝተሰውኡ ጥራሕ ከም ዝተሰውኡ ገሊጽካ ስቕ ምባል፣ ኣብ ስደት እውን ኣብ ቃልሲ ነይሮም፣ ኣብ ቃልሲ ከዓ ከለዉ ብመስዋእቲ ዝተፈልዩ መን እዮም፣ እንታይነቶም ዝምልከት ዕላል ክነካይድ ኢና። መጀመርታ፣ ኣብ ካልኣይ ክፋል ከዓ ብዛዕባ ዝህልው ኩነታት ናይ ዞባና፣ ናይ ኤርትራ፣ ናይ ኢትዮጵያ ክንዘራረብ ኢና። ዓብዱርሕማን፣ ወትሩ ግዜኻ ወፊኻ ስለ ትመጽእ ኣመስግነካ። በቲ ዘጓነፈ ጽንዓት ንስድራ ቤትን ንፈተውትን እናተመነኹ፣ ቁሩብ ፍልጥካ ምስ ጀላል ብዛዕባኡ እንታይ ክትብለና ትኽእል? የቐንየለይ ሽሻይ፣ ሰላም ንዓኻ፣ ንኩሎም ተኸታተልቲ መደብካን መደብ ኤሪና፣ ከምኡውን ንኩሉ ህዝብና፣ ህዝቢ ኤርትራ። በዚ መዓልቲ ናይ ስውኣት ከኣ ኩላህና ኣብቲ ንሶም ዝተወፈየሉን ዝተሰውኡሉን ቃልሲ ኣብኡ ክንቅጽል ምዃንና መብጽዓ እንዳኣተና፣ እቲ ምእንትኡ ዝሓለፉ ጉዳይ እሱ ከዓ ነፃን ዲሞክራሲያዊትን ፍትሓዊትን ኤሪትራ ዝማዕበለትን ንህዝባ ከዓ ኩሉ ቀረብ ተቕርብን ሃገር ንክንገብር ኩላህና ቃልስና ክንቅፅል ምዃንና በዚ ኣጋጣሚ እዚ ይገልፅ ማለት እዩ። ብዛዕባ ሓውና ጀላል ያሲን ኣበራ ዳርጋ ክዝረበሉ ቀንዩ እዩ። ካብታ ዕለተ መስዋእቱ ወርሒ ግንቦት ዕለት 15 ዝሓለፈ ብዙሕ ተዘሪቡሉ፣ ብፆቱ ዝፈልጥዎ ዝነበሩ ብዙሕ ብዛዕባኡ ኣዕሊሎም። ካብቲ ሓደ ዝገርመኒ ዝነበረ፣ ዝተፈላለዩ ሰባት ኣብ ዝተፈላለየ መድረኻት ናይ ቃልስን ናይ ስራሕን ናይ ካልእን ዝፈልጥዎ ኩሎም በብናቱ ናቶም ክዛረቡ ቀንዮም ማለት እዩ። ሕጂ ናቶም ካርታ ክትርኢ ከለኻ፣ እቲ ማፕ ናይዞም ዝዛረቡ ዘለዉ፣ ዕድሚኦም፣ ፆትኦም፣ ሃይማኖቶም፣ ባህሎም፣ ከባቢኦም፣ ኩሉ ዳርጋ ኩሉ ኤርትራ ዝውክሉ እዮም ነይሮም ክበሃል ይከኣል እዩ። እዚ ሓደ ካብቲ ጸጋታት ናይ ሓደ ለዋህ፣ ሓደ ለጋስ ዝኾነ ሃገራዊ ተባዕ ተቓላሳይ ጀላል ያሲን መርኣያ እዩ ነይሩ ማለት እዩ። ብዙሕ ከኣ ካብቲ ከንብቦ ዝጸነኹ ዘይፈልጦ እውን ዝነበርኩ ባዕለይ፣ ባዕሉ ካብ ሞደስቲ ዝተላዕለ ማለት እዩ፣ ካብ ነፍሰ ምግናን ካብኡ ዝረሓቐ ብምንባሩ፣ ብዙሕ ብዛዕባኡ ንሱ ዘይነገረኒ ምስ ዝነበረና ዕርክነትን ሕውነትን ብካልእ ሰብ ክዕለል ከሎ ሰሚዐ ማለት እዩ። ብፍላይ ከኣ እዞም ምስኡ መቃልስቱ ዝነበሩ ኣብ ብርጌድ 23 ኣብ ህዝባዊ ግንባር ኣብቲ ቦታ ዝተወቕዓሉን ከመይ መዓናጡ ደገ ወፂኡ ካብ ከብዱ፣ ከርሲ ከብዱ ብብራሾ ናይ ማይ ሓፂቦም መሊሶም ናብ ከብዱ፣ ደሓር ዳርጋ ከም ምዉት ቆፂሮም ንድሕሪት ንደጀን ሰዲዶሞ ማለት እዩ። ቁሩብ ሕክምና ተረኸበ፣ ቁሩብ ትንፋስ ኣላቶ ተባሂሉ። እዚ ክትሰምዕ ከለኻ ናይ ብሓቂ እዚ ኣነ ዝፈልጦ ዝነበርኩ ድዩ ወይስ ካልእ ሰብ ኢኻ ትብል ማለት እዩ። ወላ እቲ ኣነ ክንድቲ ዝፈልጦ ዝነበርኩ ብከምዚ ዓይነት ጽንኩር ኩነታት ዝሓለፈ ኣይመስለኒ ነይሩ። ይፈልጥ ነይረ ኣብቲ ቃልሲ ከም ዝተሳተፈ፣ ኣብኡ እውን ተወጊኡ ምንባሩ ይፈልጥ ነይረ፣ ግን እቲ መውጋእቱ ክንዲ ምንታይ ሓያል ምንባሩ ኣይፈልጥን ነይረ። ካልኣይ እቲ ምስኡ ዝነበረ ኣጋር ሓኪም ናይታ፣ ማለት ጋንታ ድዮም ትብልዋ በቲ ኣፀዋውዓ ናይ ኣሃዱ ንበላ ደሓን። ኣሃዱ። ኣነ ብዙሕ ኣብ ውትድርና ቁሩብ ኣፋፍኖት የብለይን፣ ብዙሕ ዝፈልጦ ኣይፈልጦን፣ እቲ ስትራክቸር ናቱ ከመይ እዩ። ዝኾነ ኮይኑ ኣብኡ ዝነበረ ናይታ ኣሃዱ ሓኪም ኣብዚ ዓዲ፣ ኣብ ዓዲ እንግሊዝ ይቕመጥ ምሳና፣ ኣብ ለንደን። ከም ሰብ ንፋለጥ ሕጂ፣ ከም ሰብ ከኣ ንሱ እውን ከይተረፈ ባዕሉ ሓደ መዝገበ ታሪክ እዩ፣ ሓደ ኣርካይቭ ዝንቀሳቐስ ዘሎ እዩ። ተጋዳላይ ምንባሩ ይፈልጥ ነይረ፣ ኣበየናይ ውድብ ነይሩ ግን ኣይፈልጥን እየ። እዚ ሰብ እዚ ክሳብ ሕጂ ኣሎ፣ ዕድሚኡ፣ ዕድመን ጥዕናን ይሃቦ፣ ይቃለስ ከኣ ኣሎ። ይፈልጥ ነይረ ከኣ ሓንቲ እግሩ ከም ዝተጎድአት ወይ ከኣ ዝተቆርፀት ምዃና ካብቲ ምንቅስቃሳቱ ዝተዓዘብክዎ እዩ ነይሩ። ስለዚ ምናልባት ኣብ ቃልሲ ዝተረኽበ ሓደ ናይ ኣካል ጎደሎ ምዃኑ ከምኡ ገይረ እየ ዝወስዶ ነይረ ማለት እዩ። ሕጂ ብዛ ናይ ጀላል ባዕሉ መፂኡ ከዓ እታ ቪድዮ ኣብ ውሽጢ ኤርትራ እውን ኣብ ቲቪ ኤረ እውን ክዕላላ ዝፀንሓ ተጋደልቲ ኣብኡ ዝነበራ ምስኣቶም ንዓ ዳውንሎድ ገይሩ ሼር ገይርዋ ከም ብሓድሽ ማለት እዩ። ኣብቲ ናቱ ብዛዕባ ጀላል ንገብሮ ዝነበርና ማለት ዝግበር ዝነበረ ናይ ሓዘን መፀዋዕታ ኦንላይን ኣብኡ እውን መፂኡ ተዛሪቡ ማለት እዩ። ተመክሮን ኣፍልጦን ብዛዕባ ጀላል ካልኦት ከዓ መቓልስቱ ከምኡ ኣብኡ ዝነበሩ ኣብ ሜዳ። እዚ ሓደ በቲ ሜዳ ክሓልፍ ከሎ፣ ካልእ ኣብ ምስ ዓርኩ ምዃኑ ወይ ከዓ መዓቢቱ ብናእሽቶም ኣብ ኣስመራ ከም ዝፋለጡ ዝፈልጥ ዝነበርኩ ሓደ ሓውና ኣሎ ብዛ ዓዲ፣ እብራሂም ዝበሃል፣ እብራሂም መሓመድ ዜን ይበሃል። ሕጂ I hope ሽሙ ምጥቃሰይ እታ ሽሙ ይገብር ማለት ኣይቃወመንን ይኸውን። ዝኾነ ኮይኑ ብፅቡቅ ኢና ንጠቕሶ ዘለና። ሕጂ ክኸይድ ከለኹ ንጀላል ክርእዮ ሓሚሙ ምስ ሰማዕኩ ክምለስ እያ ፅንሕ ኢለ። ዓርኩ ናይ ንእስነት ኣብ ኣስመራ ኣዕሩኽ ከም ዝነበሩ ስለ ዝፈለጥኩ፣ ንጀላል ሓሚሙ ኣሎ ዘይሰማዕካ ከይትኸውን እሞ ኣነ ኸዓ ክኸይድ ክርእዮ ሓሲበ ኣለኹ ገለ ብሎ ማለት እዩ። ኦ፣ ፅቡቅ እምበኣር፣ I hope እንተኸኢለ ገለ ክደውለልካ እየ እሞ ተራኺብና ዋላ ነዕልል፣ ክርእየኻ መገዲ ተኻኢሉ ገለ ይብለኒ። ሕጂ ሕራይ ተባሂልና ከይተራኸብና ንኸይድ ማለት እዩ። ይኸይድ። ኣነ ተበጊሰ በፂሐ ጀላል ርእየ ቅድሚ ሰሙን ቅድሚ እታ ምሟቱ ማለት እዩ። ዕለት 7 ምስኡ ነይረ ኣነ። ዕለት 7 8 ምስኡ ነይረ። ድሕሪ ብሰሙን ልክዕ እዩ ተሰዊኡ። ሕጂ በፂሐ ሰላም ኢለዮ ክልተ መዓልቲ ምስኡ ኣዕሊለ ኣቢለ ተመሊሰ። ደሓር ኣብታ ሰሙና ምስ ሞተ ኣላህ ይርሓሙ እዚ እብራሂም ይድውለለይ ከምዚ ሰምዕ ኣለኹ ገለ እሞ ሓቂ ድዩ ገለ ብለኒ። ሽዑ ሓቂ እዩ ገለ ብሎ። Anyway ሓንቲ ካብቲ እብራሂም ዘዕለለኒ እንታይ እያ ነይራ? ንጀላል ካብቶም ዝወደብክዎ ኣብ ህዝባዊ ግንባር ኣነ እየ ነይረ ይብለኒ። ሕጂ እዚ ዘርእየካ ምስ በዓል ፓፓዮ ዘፋለጥክዎ እውን ኣነ እየ ይብለኒ። በዓል ኤርሚያስ ሓለፍቶም ንሶም ነይሮም ማለት እዩ። ኤርሚያስ ፓፓዮ ዝበሃል ሓደ ካብቶም ሓለፍቲ ናይ ህዝባዊ ግንባር ዝነበረ፣ ድሓር ከዓ ሕጂ ከዓ ኣብ ቤት ማእሰርቲ ዝበሊ ዘሎ ተጋዳላይ ማለት እዩ። እሱን ሓፍቱን ከይተረፈት ማለት እዩ። ሕጂ ይዕለኒ ብዛዕባ ጀላል ሲ ክውዕዝ ነበረ ዝወደ ይብለኒ። በቲ ዋዕዳት ኣነ ዘፋለጥክዎ ሲ ከይወዓለ ከይሓደረ ኩሎም እቶም ሓለፍትና ፈሊጡስ በቃ ኣብቲ ኣስመራ ኣክቲቭ ኮይኑ ኣብቲ ክነጥፍ ከሎ ናይ ከተማ ንጥፈታት እናገበረ ተታሒዙ ከማን ተኣሲሩ ኣብ ኤክስፖ ተኣሲሩ ነይሩ። ደሓር ከዓ ንሜዳ ከም ምስ ወፀ ካብ ኤክስፖ ካብ ቤት ማእሰርቲ ንሜዳ ከም ዝኸደ ገለ ይዕለኒ ማለት እዩ። ሕጂ ኩሉ ሰብ ንጀላል ዝፈልጥ ነናቱ ክዕለካ ከሎ ከምዚ ሓድሽ ዛንታ እዩ ዝኾነካ ማለት እዩ። በብወገኑ እቶም ኣብ ሜዳ ዝነበሩ ምስኡ ዝፈልጥዎ ኣብ ሜዳ ከመይ ምንባሩን እንታይ ምንባሩን የዕሉኻ። እቶም ኣብ ከተማ ዝፈልጥዎ ኣብ ኣስመራ እውን ከምኡ፣ እቶም ከም ቤተሰብ ወይ ከም ዓርኪ ከም ሓው ዝፈልጥዎ ከዓ ከምኡ ክንዲ ምንታይ ለጋስ ምዃኑ፣ ትምህርቲ ዝፈቱ፣ መፅናዕቲ ዝፈቱ፣ ምርምር ዝፈቱ፣ ናይ ብሓቂ ሓንቲ ነገር ዘይፈልጣ ኣይዛረበላን እዩ። ኣጸቢቑ እንተዘይፈልጣ ኮይኑ ደሓን ክሪኣ እሞ ቸክ ገይረ ክምለሰካ እየ ገለ እዩ ዝብለካ። ደሓር ኣጽኒዑ ቢሉ እታ ኢንፎርሜሽን ምስ ረኸበ እዩ ዝምለሰካ ማለት እዩ። ሕጂ ናይ ብሓቂ ደሓር ከምዚ ኢንሳይክሎፒድያ ክትብሎ ትኽእል። እቲ ኣፍልጥኡ ኣብ ሓደ ነገር ዝተሓጽረ ኣይኮነን ማለት ኣብ ፖለቲካ ወይ ኣብ ህንድስና ወይ ኣብ ዝደለኻዮ ሳብጀክት ክዕልለካ ይኽእል እዩ ብዘይ ጸገም፣ ብዘይ ጸገም ለካ ኣብ ኩሉ። ሰሓቅ ከዓ ግደፎ፣ መን ስሒዎ ምስኡ። እቲ ዝገርመካ ምስ ከድኩ ንኽሪኦ ምስ ምሕማሙ ከመይ ፈሊጠ፣ ኣብ ፍርቂ ጾም እንኮለና፣ ፍርቂ ወርሒ ጾም እንኮለና ምስ ደወለለይ እቲ ድምፂ ናቱ ይኸብድ ከም ዘሎ፣ ከተንፍስ ይኽእል ከም ዘሎ ተዓዚመ ማለት እዩ። እንታይ ደኣ ኮንካ ገለ ብሎ፣ ሽዑ ብለኒ ደሓን ደሓን ሰቦይ ቁሩብ ሓሚሙ ኣለኹ ገለ ብለኒ። ብሓይሊ ዘተንፍስ ነይሩ። በል ሕራይ ኣይትትከም እምበኣር ሕጂ ግደፋ እታ ቴሌፎን፣ ኣነ ግን ኣይ ፕሮሚስ እዚኣ ጾም ውድእ ምስ ኣበለት ኣብታ ካልኣይቲ ዒድ ወይ ሳልሰይቲ ዒድ ክመጸካ እየ ብሎ። እቲ ዒድ ክበዓል ከሎ ኣብ እስልምና ዳርጋ ሰለስተ መዓልቲ ኢኻ ተብዕሎ። ሕጂ ኣትሊስት ተወሓደ ኣብታ ሳልሰይቲ መዓልቲ ምሳኻ ከብዕላ እየ እዛ ዒድ ናይ ጾም ምሳኻ እየ ከብዕላ ገለ ብሎ። ሕጂ ደሓን ቴሌፎን ኣውርዳ ገለ ኢለ፣ ምክንያቱ ብጣዕሚ ተሰኪፈ ክዛረብ ኣይክእልን ነይሩ ማለት እዩ። ደሓር ቅንይ ኢሉ ከዓ ቁሩብ ደዊሉለይ፣ እታ ጾም ከይተወደአት ኮላ። ኦ፣ ሕጂስ ደሓን ዘለኻ ትመስል ድምፅኻ ገለ ኢለ። ኦ፣ ኦክሲጅን፣ እቲ ማሽን ኦክሲጅን ዝህበኒ ኣብዚሐዮ ኣለኹ፣ ምእንታን ጽቡቕ ክዛረበካ ገለ ብለኒ። በቃ ደሓን እምበኣር፣ ሕጂ እውን ከይትደክም፣ ግን ኣብታ ቆጸራይ ኣለኹ፣ ክመጸካ እየ ገለ ብሎ። ሕጂ ምስ ከድኩ ይርእዮ፣ ኮፍ ኢሉ ይጸኒሕኒ፣ ምስ ኣዲኡ ይመዓየሻ። ደሓር ሰላም ኢልና፣ በቃ ቀጥታ ኣብ ሰሓቕን ጸወታን ዕላልን ኣቲና ማለት እዩ። ሓደ ዘይርስዓ፣ እቱ ምስ በልኩ ይመዓየሻ ጸይመን እየን ጸኒሐን ውዒለን ማለት እዩ። ሽዑ ገና ኣብቲ ናይ ምስዓር ናይ ጾም፣ እታ ስዕረት ናይ ጾም ኣይበጽሐትን እያ ነይራ። ገና ጸሓይ ኣይዓረበትን ነይራ። ኣብቲ ምስ ምዕራብ ናይ ጸሓይ ኢኻ ትስዕር እቲ ጾም፣ ትበልዕን ትሰትን። ሕጂ እንታይ ገይረ፣ ንማየሻ ይብላ ሓንቲ ነገር ሓዳሽ ዲስካቨር ዝገበርኩዋ ነገር ኣላ። ንሳ ኸዓ ኣብታ ቅዱስ ቁርኣን፣ ኣብታ መጽሓፍ ኣባሲ እንታይ እዮም ዝብሉ፣ ፈጣሪ እቲ ትስዕሩሉ ጾምሲ ኣብታ ግዜ ለይቲ፣ ስለዚ ካብ ወጋሕታ ክሳብ ለይቲ እዩ ዝብል። ሕጂ ክሳብ ዕርበት ናይ ጸሓይ ኣይኮነን ዝብል። ሕጂ እዚኣ ኣስተባሂለ ኣለኹ፣ ብዙሕ ፍልልያት ኣሎ። ገሊኡ ምስታ ኣዛን ትግበረላ ግዜ ጸሓይ ዓሪባ ተባሂሉ ቀጥታ ምብላዕን ምስታይን ይጅመር። እቲ ገሊኡ ግን ኖ፣ ኣይጸልመተን እዩ ዘሎ። ወላ እታ ጸሓይ ትዕረብ ደኣ እምበር ገና ጸልማት ኣይኮነን እዩ ዘሎ። ለይቲ ክበሃል እንድሕር ኮይኑ ከዓ ጸልማት ክኸውን ኣለዎ እዩ ትብል። ሕጂ ብኸምኡ ብሰሓቕ ንጅምር፣ ናይ ሃይማኖት ዕላል ንጅምር ማለት እዩ። ክጸውም ስለ ዝረኣናያ ማለት እዩ ነታ ኣዲኡ። ሽዑ በቃ እሱ ከዓ ምሳና ኣብኡ ኣትዩ ኣብቲ ዕላል፣ ሓደ ከዓ ኣሎ ወንድሙ፣ ከምኡ ኣብቲ ዕላል ተሓዊሱና ገለ በቃ ግረፎ። ዕላልን ሰሓቕን። ሓሚሙ ኣሎ ከማን ኣይትብልን ኢኻ። ኮፍ ኢሉ ከሎ ቁሩብ ክንቀሳቐስ ከሎ ገለ ኢኻ ትርእዮ ሓንሳብ ብሓይሊ ተደጊፉ ኣብ ከምዚ ዊልቸር መንቀሳቐሲት ዓረብያ ኣብኣ ኮይኑ እዩ ማለት ናብ ክንቀሳቐስ ዝኽእል ናብ ክሽነ ይኹን ወይ ናብ ኢዱ ክሓጽብ ወይ ነፍሱ ክሓጽብ መስለኒ። ሕጂ ሽዑ ኢኻ ተስተባህል ብጣዕሚ ተጎዲኡን ሓይላቶ ከም ዘላን ገለ። ግን እቲ ጸወታን ሰሓቕን ፈጺሙ ኣይገደፎን። ክሳብ እታ ዝገሸላ መዓልቲ ድሕሪ ምጋሸይ እውን ድሕሪ ምምላሰይ እውን ኣየቋረጸን ሰላም ክብል፣ ቴክስት መሴጅ ክሰድንን ገለን። ስለዚ እዚ ከምዚ እዩ ነይሩ። እታ መወዳእታ ኣብዚ ክብላ ዝኽእል ኣብታ ኣጋ ምሟቱ እያ መስለኒ፣ ነዚ ወድሙ ዓብዱረዛቕ ሽፋ ዝበሃል እዩ። ንዑ ብሎ፣ በጃኻ ንዓብዱራሕማን ትደውለሉ ኢኻ ካብ ሰብ ከይሰምዖ ገለ ብሎ ማለት እዩ። ሕጂ ሰንበት ንጎ እያ ነይራ፣ ዕለት 15 ሰንበት ንጎ ብናትና ዳርጋ ሰዓት 8 ናይ ንጎ ነይሩ፣ ብናይ ኖርዌይ ኣቆጻጽራ ሰዓት 7 ይኸውን እዩ። ሕጂ ድውለለይ እዚ ሓውና ዓብዱረዛቕ ጥዑይ ሰብ እዩ። ድውል ይብለኒ፣ ሓውና ጀላል ተራሒሙ ኣሎ። ግን ሓንቲ ካብቲ ለባዋ ናቱ ዝነበረት፣ ብሰብ ከይሰምዕ ንገሮ ኢኻ ኢልኒ። ሕጂ ቅድሚ ቁሩብ ህይወቱ ሓሊፋ ገለ ብለኒ ማለት እዩ። ኦፍ ኮርስ ዋላ ተጸበዮ እቲ ሞት ዳ እምበር ክንድቲ ቀልጢፉ መጺእ ኢልካ ኣይትጽበዮን ኢኻ። ስለዚ ብጣዕሚ ዝገርመካ ካብ ኤርፖርት እንዳተመለስኩ ከለኹ ምስ ደወለለይ ኢለ ነይረ፣ ኣጆኻ ሓንቲ ዊኬንድ ከዓ ቀርባ ስለ ዝኾነ ካብ ዓዲ እንግሊዝ ንኖርዌይ ናይ 2 ሰዓት ፍላይት እያ። ስለዚ ክመፀካ እየ፣ ወላ ንዊኬንድ ሲ ክልተ መዓልቲ ቀንየ ምሳኻ ይምለስ ክመፀካ እየ ኢለ ነይረ። ሕጂ ኤኒወይ ብከምዚ ተፋኒዩና ብለካ ሓውና ጀላል። ግን ብዙሕ ሓድጊ፣ ፅቡቅ ሓድጊ ገዲፉ፣ ፅቡቅ፣ ምስ ኩሉ ዝተዛረብካዮ ንዑ ዝፈልጥ ሰብ ዓብዪ ይኹን ንእሽተይ፣ ተባዕታይ ይኹን ኣንስተይቲ ኩሎም ብፅቡቅ ከልዕልዎ ኢኻ ትሰምዕ። እዚ ከዓ ሓደ ካብቲ ዓቢ ፀጋታት ሓደ ወዲ ሰብ ከም ሓድጊ ገዲፎ ዝኸይድ ንሱ እዩ። እሱ እዩ ከዓ እቲ ዝተርፍ፣ እቲ ፅቡቅ ግብሩን ፅቡቅ ዝኽሩን ንሱ እዩ እቲ ነባሪ። ክልተ ሰለስተ ነገራት ነልዕል ኢና። ሓንቲ እዛ መፅሓፍቲ እንድሕር ሪኢኻየን ኮይንካ ኢንሳይክሎፔድያ ኤርትራና ዝብላ ብኣማን ተኸስተ ዝተሰርሓ ዝተፃሕፋ ኣብኣተን ሓበሬታ ይህቦ ከም ዝነበረ ደራሲ ነግረኒ ነይሩ ቅድሚ 3 ዓመት ገለ ከባቢ። ናይ ዝተፈላለዩ ሰባት እንዳኣከበ ከሎ ሓበሬታ ጀላል ያሲን ከዓ ዝተወሰኑ መፅሓፍቲ ሰነዳት ይህቦ ከም ዝነበረ ይነግረኒ ነይሩ ንዓይ። ሕጂ ክዕዘቦ ከለኹ ከዓ ከምኦም ዓይነት ትሕዝቶታት ከዓ የዘርግሕ ነይሩ ናቱ ናይ ፌስቡክ ገፅ ማለት እዩ። ሕጂ ከመይ ነይሩ ተገዳስነቱ ኣብ ስነዳ ኣብ ሓበሬታ ከመይ ንስኻ ትዝክሮ? ምስኣ ከዓ ኣልግብ ኣቢልካ ፍልጥኩም ከ ከመይ እዩ? ናትኩም ሌላ ምስኡ ከ ከመይ እዩ? ካብ መዓስ ይጅምር? ያ፣ ሌላና ካብ 2002 ወይ 2003 ኣቢሉ እዩ ዝኸውን። ቅድሚኡ ኣይፈልጦን እየ ነይረ። ካባና ብዕድመ ይዓቢ እዩ። ኣዝዩ ይዓቢ መስለኒ። ምክንያቱ ኣብዚ ሕጂ እየ ፈሊጠ ኢንፋክት ዕድሚኡ እምበር ኣነ ከም መሰታይ ወይ ካባይ ዝንእስ እየ ገይረ ዝወስዶ ነይረ። ናይ ብሓቂ ጥዑም ሰብ ስለ ዝኾነ፣ ማለት ታሽሚ እዩ፣ ከቢድ ኣይኮነን። ምስ ዓብዪ ዓብዪ፣ ምስ ንእሽተይ ንእሽተይ። ስለዚ ዝኾነ ሰብ ዓርከይ ነይሩ ተበለካ ገለሲ ኣይገርምን እዩ፣ ብዘይገድስ ዕድሚኡ ማለት እዩ። ሶ ሽዑ ቅድሚኡ ኣይፈልጦን እየ ነይረ። ኣብ ዓዲ ይኹን ወላ ኣብ ስደት እውን ኣይፈልጦን እየ። ኦፍኮርስ ብዛዕባ ስድርኡ ፈልጥ እየ። ደሓር እውን ከም ዝፈለጥኩዎ ወላዲቱ ይማዓሻ መዓቢታን ወላዲተ እያ። ደቂ ሓደ ዓዲን ደቂ ሓደ መዓቢትን እየን፣ ሓደ ጀነሬሽን እየን። ስለዚ ሓደ ንሱ ይፈልጥ ነይረ። እቲ ስድራ ከም ስድራ እንዳከለ እንዳከለ ክበሃል ከሎ እንዳ በራ እንዳ ሓጂ ማሕሙድ ክበሃል ከሎ ፈልጥ እየ፣ ፈልጦም እየ ማለት፣ ኣብ መንጎ ፋሚልያታት ናትና፣ መንጎ ስድራና፣ ስድራ ቤታትና ጽቡቕ ዕርክነትን ሕውነትን ከም ዘሎ ኣጸቢቐ ይፈልጥ እየ ማለት እዩ። ግን ደቆም በዓል መን እዮም ነይሮም፣ መን እዮም ገለ ብዙሕ ኣይፈልጥን እየ ነይረ። ንሶም እውን ኣም ሹር ኣይፈልጡን ነይሮም ይኾኑ። እቶም ዓበይቲ ግን ነንሕድሕዶም ከም ዝፋለጡ ንፈልጥ። እቲ ሽም እንተተጠቒሱ ሽዑ ትዝክሮ፣ ኦፍኮርስ ስድራና ክዛረብሎም ገለ ስለ ትሰምዕ ትፈልጦም። ሕጂ ኣብ ለንደን ምስኡ ዘፋልጠኒ ሓደ መቓልስቶም ዝነበረ፣ ህዝባዊ ግንባር ተጋዳላይ ዝነበረ እዩ ዘፋልጠኒ። እሱ ኸዓ ስሌማን ህንዲ ይበሃል፣ ናይ ክፍሊ ሃንደሳ ሓላፊ ዝነበረ ማለት እዩ ኣብ ህዝባዊ ግንባር። ደሓር እውን ኣቑርደት ሓራ ምስ ወፀት ኣብ 88 ኣብኡ እውን ከም ኣመሓዳሪ ድዩ ገለ ኮይኑ ነይሩ መስለኒ። ፍሉጥ እዩ ኣብ ህዝባዊ ግንባር። ግን ኣቐዲሙ ምስ ፕሬዚደንት ኢሳያስ ተባኢሱ ነፍሱ ከድሕን ፈቲኑ ማለት እዩ። እሱ እውን ናቱ ዛንታን ናቱ ታሪክ ኣለዎ። ሕጂ ዝኾነ ኮይኑ እሱ የፋልጠኒ፣ እዚ ምስ ጀላል ኣብ ለንደን እዩ ዘፋልጠኒ ማለት እዩ። ሽዑ በቃ እታ ምስ ተፋለጥና ኣዕሩኽ ኮይና ቀጥታ፣ ኣብኡ ኮለና ከዓ በቃ ኮመን ኢንትረስት ብዛዕባ ፌደራሊዝም ብዛዕባ ገለን ከነማዕብል ጀሚርና ማለት እዩ። ሕጂ ድሕሪያ ንሱ ይዕድመኒ ንኖርወይ ይኸዶ። ኖርወይ ምስ ከድኩ ከዓ ሽዑ እውን ኣይ ቲንክ ኣራውንድ 2004 ገለ ኣቢሉ እዩ ዓመተ ምህረት፣ ሽዑ መፅሓፍቲ የርእየኒ፣ ክንደይ መፅሓፍ ከዓ ዝኾና ይህበኒ። ሓንቲ ካብኣተን ኢንፋክት ታሪክ ናይ ራሲ ኣሉላ ብኤርሊክ ሃጋይ ዝተፃሕፈት መፅሓፍ እያ ነይራ፣ ባዮግራፊ ናይ ራሲ ኣሉላ እያ። ብጣዕሚ ኢንትረስቲንግ ዝኾነት መፅሓፍ እያ። ምክንያቱ ብዛዕባ ራሲ ኣሉላ ገለ መለ ንሰምዕ ዳ እምበር ከም ፅሑፍ ናቱ ባዮግራፊ ተፃሒፉ ገለ ሽዑ ንመጀመርያ ግዜ እሱ እዩ ሂቡኒ፣ ክሳብ ሕጂ ላ ምሳይ። ሕጂ ከምኡታት ተገዳስነት ከም ዘለዎ ናይ ብሓቂ ከዓ ንዓይ እታ PhD ክሰርሓን ይፈልጥ ነይሩ፣ ኢንትረስት ከም ዘለኒ ኣብ ሓደ ከምዚ ፍታሕ ዝኸውን ሓሳባት ናይ ምሕደራን ካልእን ንኤርትራና ክሰርሕ ከም ዝደሊ ሓንቲ ናይ PhD ስራሕ ገለ ይፈልጥ ነይሩ። ሕጂ በቃ ኣጆኻ ጥራሕ እዩ ዝብለኒ ነይሩ ኩሉ ግዜ። ደሓር በዚ ሬፈረንስ ከም ዝበልካዮ ነዚ ሓውና ክቦ ዝፀንሐ ሬፈረንስ ከምኡ ከዓ ንዝመፀ ሰብ ደሓን እዩ፣ ለጋስ እዩ ንሱ። ጥራሕ ተጠቀመሉ ዳ እምበር ኣይምነዎን እዩ፣ ምሃብ ጠጠው የብልን እዩ። ስለዚ ኣጆኻ በርትዕ ገለ እንዳበለ እዩ ዝበረታትዓና ነይሩ። ወላ እዚ ሕጂ እውን ምስ ከድኮ ምስ ሓመመ መፅሓፍ ክትፅሕፍ ኣለካ ገለ ብለኒ። ከምኡ ሓሚሙ እውን ከሎ ጠጠው ኣይብልን እዩ ብዛዕባ ኤርትራ ክሓስብን ብዛዕባ ኤርትራ፣ ያ። ክግደስን። ብዛዕባ ኤርትራ እዩ ኩሉ። ንሕና እሳ እያ ንዓና ለይቲ ምስ መዓልቲ ንሓስባ ንሳ እያ። ወላ እቲ ትምህርቲ ንመሃሮ እውን ዓድና ክንጠቅም ተባሂሉ እዩ ኩሉ ግዜ ሞቲቬት ኮይና ንኣትዎ። እምበር ሓንሳብ ከማን ትሓስብ ሲ ንመንበሪና ኢልና ከማን ኣነ ዝገበርኳ ኮርስ ምናልባት የላ። ምናልባት ቁሩብ ናይ ማኔጅመንት ስራሕ እንጀራ መብልዒ ብዛ ዓዲ ንባለኻ ገለ ኢለ ገይረ ማለት እዩ። ሓፀርቲ ኮርሳት ክሳብ ፖስት ግራጁዌት ሰርቲፊኬት ናይ ማኔጅመንት። ግን መብዛሕትኡ ግዜ ከፅንዖ ከለኹ እቲ ኣንደርግራጁዌት ንኣብነት ኣህጉራዊ ርክባት እየ ኣፅኒዐ፣ ኢንተርናሽናል ሪሌሽንስ። ኣብኡ ተገዲሰ ካብተን ዘፅንዐን ዝነበርኩ ሞጁልስ ዋር ኤንድ ዲፌንስ ስታዲስ፣ ጉዳይ ኩናትን መኸተን ዝብል ናይ ስትራቴጂ ኩናትን መኸተን እየ ዘፅንዕ ነይረ። ከም ትፈልጦ ማለት ምናልባት ኣነ ብዙሕ ኣብ ውትድርና ይኹን ኣብ ቫዮለንስ ታሽሙ የብለይን። ተመክሮ። ተመክሮ ጥራሕ ዘይኮነ ወላ ኣይኣምነሉን እየ ከም ፍታሕ ማለት ምናልባት ተገዲድካ ትኣትዎ ተዘይኮይኑ ኩሉ ግዜ ናብ ሰላማዊ ፍታሕ እየ እንታሽሙ ፎከስ ዝገብር። ግን ከም መፅናዕቲ ከተፅንዖ ከዓ ኣገዳሲ እዩ ኢለ ንዑ ከይተረፈ ከምኡታት፣ ምክንያቱ ኤርትራ ከም ንእሽተይ ሃገር ብዓበይቲ ሃገራት ዝተኸበት እያ፣ ብምዕራብ ይኹን ብሰሜን ብደቡብ ብኩሉ። ሕጂ ኣብ ከምዚ ዓይነት ኩነታት ናይ ቀርኒ ኣፍሪካ ኣንስቴብል እዩ ኩሉ ግዜ። ከምኡ ከመይ ናቪጌት ትገብር ሓንቲ ንእሽተይ ሃገር፣ ውልዶ ዝኾነት ሃገር ንዑታት ትብል እዩ። ድሕሮም ኣብ ማስተርስ ከምኡ ኮምፓራቲቭ ፌደራሊዝም ገለመለ እየ ኣፅኒዐ ነይረ። ስለዚ እቲ መፅናዕትታት ኩሉ ግዜ ምስቲ ሃገርና ካብቲ ዘሎ ትምኒት ተመሊስካ ናይ ምስራሕን ምሕጋዝን ካብኡ ዝተበገሰ እዩ። ያ፣ ሕጂ ናብቲ ስድራ ቤታዊ ናቱ እንታይነት፣ ስድራ ቤቱ ወይ ምምርዓዊ ምውላዱ ገለ ዝምልከት ንምልላይ ዝኣክል ሓንቲ ንእሽተይ ክትጠቕሰለይ ኢኻ። ካብኡ ናብ ናይ መጨረሽታ ገጽና ስድራ ቤት ናቱ እንዳቦኡ ክኾኑ ይኽእሉ፣ እንዳድኡ ንሃገር ዝነበሮም ተራ እንታይ ይመስል፣ ኣብ ድሕሪ ተመሊስና እንታይ እንታይ ክንፈልጥ ይግብኣና ክትነግረኒ። ያ፣ ጀላል ብክልቲኡ ወለዱ ብኣቦኡ ይኹን በዲኡ ናይ ብሓቂ ዓብዪ ቦታ ዘለዎም እዩ ኣብ ሕብረተሰብ ኤርትራ። ብጣዕሚ ብልግስናን ብትምህርትን ብሃገራውነትን እዮም ዝፍለጡ። ኣቦኡ ካብቶም ቀዳሞት ግራጁዌትስ ናይ ቤይሩት ዩኒቨርሲቲ፣ ኣሜሪካን ዩኒቨርሲቲ ኣብ ቤይሩት ካብኣቶም እዩ። ዶክትሬት ገይሩ ኣብ ኣስመራ ይምህር ነይሩ ዩኒቨርሲቲ። ኣብ ዝተፈላለየ ፀፍሕታት ናይ ሲቪል ሰርቪስ ከዓ ናይ መንግስቲ ስራሕ ይሰርሕ ነይሩ። ንዑ ዝፈልጦ ሰብ ከም ሲቪል ሰርቫንት ድዩ ከም መምህር ድዩ ከም ገለ ከምዛ ናይ ጀላል እያ። ዘየመስግኖ ሰብ የብሉን። ናይ ብሓቂ ፍቱውን ለጋስን ሓጋዝን እዩ ነይሩ ነቲ ሕብረተሰብ። ካልእ ናቱ መርኣያ እንታይ እዩ? ምስቲ ዝነበሮ ትምህርትን ኣፍልጦን ናብ ካልእ ዓዲ ከምዚ ንሕና ንኣብነት ሰብ ተሰዲዱ ንጋልፍ ድዩ ናብ በዓል ስዑድያ ከይዱ ድዩ ኣውሮፓ መፂኡ ድዩ ኣሜሪካ ከይዱ ድዩ ገለሲ ፅቡቅ መነባብሮ ከሕልፍ ምኸኣለ ነይሩ። ግን ሃገሩ ከገልግል ኣብ ዓዱ ይነብር፣ ኣብ ዓዱ ከዓ ተሰዊኡ ማለት እዩ። ኣቦሓጎታት እውን ከምኡ ዓይነት ታሪክ እዩ ዘሎ። ኣብቲ ሃገራዊ መስርሕ ኣብ ናይ ኣርባዓታት ዓቢ ተሳትፎን ኣበርክቶን ከም ዝነበሮም እዮም ዝፍለጡ። ራቢጣ ኣልእስላሚያ ትበሃል ሓንቲ ሃገራዊት ሰልፊ ኣብ ገዝኦም ከም ዝተመስረተት ይፍለጥ ማለት እዩ። ብእንዳ ኣዲኡ ከዓ እንዳ ደግያት ስፋፍ እዮም ዝበሃሉ። ደግያት ስፋፍ ክበሃል ከሎ ኣብ ግንዳዕ ዓቢ ቦታ ዘለዎም እዮም። እቲ ሕብረተሰብ ናይ ግንዳዕ ካብቶም ካብ ናይ ማሕበረሰብ ዓበይቲ ናይ ማሕበረሰብ ዝበሃሉ ካብኣቶም እዮም። ኣብኡ እውን ብዙሓት ምሁራት ዘጥረዩ ማለት እዮም። ኣኮታቱ ይኹኑ ሓትነታቱ ኩለን ዝተማህራ እየን፣ ፅቡቕ ትምህርቲ ዝቐሰማ እየን። ወላዲቱ እውን ዋላ ብንእሽተያ ትመርዖ ዳ እምበር ምንባብ ምፅሓፍ ፅቡቕ ትኽእል ዝነበረት፣ ፅቡቕ ዝተማህረት እያ ነይራ። ኢንፋክት ምስ ረኣኽዋ ዝሓለፈ ግዜ እውን ምስ ወዳ ኣብቲ ዝገብርዎ ዝነበሩ ከምዚ ናይ ቃላት ይእክቡ ነይሮም፣ ከም ዲክሽነሪ ዝኸውን ብዝተፈላለየ ቋንቋታት ኣብኡ ክትተሓባበሮ ርኤ። ካልኦት እውን ብዛዕባ ጀላል ክፅሕፉ ከለዉ ገዝኡ መፂኦም ዝበፅሑ ከምኡ ረኸቢቦም ማለት ላፕቶፕ ሒዛ ጓል 80ን ገለን ትፅሕፍ፣ ወዳ ትሕግዝ፣ ቋንቋታት ከዓ ዝተፈላለየ ትኽእል እያ። ሕጂ እዚኣ እታ ድዩ ፅንዓት ይሃባ፣ ኣኽእሉ ይሃባ ማለት ቀሊል ነገር ኣይኮነን ወላዲኻ ውላድካ ክትከስር። ግን ኣኮታቱ ከምኡ ናይቶም ቀዳሞት ሎየርስ ኣብ ኤርትራ ዝነበሩ ካብቶም፣ ምክንያቱ ኣብ ግዜ ጥልያን ኣንቢብካዮ ተኾንካ ሽሻይ ኤርትራውያን ኣይፍቀደሎምን እዩ ነይሩ ክመሃሩ። ክሳብ ራብዓይ ክፍሊ እያ ትፍቀዶም ነይራ፣ እታ ቋንቋ ናይ ጥልያን ክመልኩን ቁፅሪ ሓደ ክልተ ምድማርን ምጉዳልን ክኽእሉ ምእንታን ፅቡቓት ንፉዓት ኣገልገልቲ ክኾኑ እምበር ብዙሕ ካብኡ ንላዕሊ ኣየምህርዎምን ነይሮም። ስለዚ እቲ ዕድል ናይ ትምህርቲ ዝተኸፍተ ኣብ ግዜ እንግሊዝ እዩ፣ ካብ 41 ንንየው ዘሎ ክሽዑ እዩ ዝጅምር ማለት እዩ። ብሚድል ስኩል ይጅምር፣ እንዳ ማዕበለ ይኸይድ። ሕጂ ኣኮታቱ ጀላል ወላዲኡን ካልኦትን እዚኣቶም ካብቶም ቀዳማይ ጀነሬሽን ምሁራት ኢንተሌክቹዋልስ ናይ ኤርትራ ክበሃሉ ይከኣሉ እዮም ማለት እዩ። መሃንዲሳትን ጠበቃታትን ኮይኖም እዮም። ሓደ እኮ ኢንፋክት ኣኮታቱ ኣፀቢቐ እየ ዝፈልጦ፣ ምክንያቱ ኣዕሩኽቲ ናይ ኣኮታተይ ስለ ዝነበሩ። ኣዲኡ መሓዛ ኣደይ ነይራ። ሕጂ ኣኩኡ ሓደ ዓብይ ናይ ሕጊ ምሁር ከም ዝነበረ ኣብ ኤርትራ ኣብ ኣስመራ ይኹን ኣብ ኣዲስ ኣበባ ኣርኪበሉ እየ ባዕለይ። ኣሎ ክሳብ ሕጂ እውን ዕድሚኡ ደፊኡ ግን ኣሎ፣ ፅቡቕ ኣሎ። ኣኩኡ ካልኣይ ኣኩኡ ከዓ ናይ ህንድስና ምሁር እዩ ነይሩ። ኣብ ፋብሪካ ናይ ቺሜንቶ ይሰርሕ ነይሩ ኣብ ኢትዮጵያ ኣብ ሞገር ዝበሃል ዓዲ። ድሓር እውን ኣብ ኤርትራ እውን ኣብ ባፅዕ ኣብ ገለ ፋብሪካ ናይ ቺሜንቶ ገለ ይሰርሕ ነይሩ መስለኒ። ከምኡ ሕጂ እቶም ስድሩ ኩሎም ብክልቲኡ ሸነኽ ምሁራትን ዓቢ ተራ ናይ ሃገራዊ ተራ ዘለዎምን ኣብቲ ማሕበረሰብ ከዓ ናይ ብሓቂ ፍቱዋት ብፅቡቖም ከለ ሕማቕ ገይሩኒ ዝብለካ ኣይትሰምዕን ኢኻ። ብክልቲኡ ሸነኻት ከምዚ ጎዲኡኒ ዋላ ብቃል ይኹን ብተግባር ጎዲኡኒ ዝብለካ ኣይትሰምዕን ኢኻ። ሕጂ ከምዚ ዓይነት እዮም እቶም ቤተሰቡ፣ ካብዚ ዓይነት ቤተሰብ እዩ ከዓ መፅዩ። ናቱ ከዓ ከም ምዃኑ ናይ ጀላል ብዙሕ ኣይገርምን እዩ ማለት እዩ። ምክንያቱ ብክልቲኡ ብከምዚ ተኮስኪሱ ዝዓበየ እንድሕር ኮይኑ ካልእ ኮይኑ ክትፅበዮ ኣይትኽእልን ኢኻ። ሓንቲ ንዓና ትገርመና እቲ ኩሉ ዝሓልፎ ቃልስን ቃንዛን ከመይ ገይሩ ተፀሚሞ ንልዕሊ 40 ዓመታት ክነብር ፀኒሑ ምስኡ ማለት እዩ። እዚ ምናልባት ንብዙሓት ቁሩብ ወላ ሓንቲ ሾ ኢልካ ወላ ጉንፋዕ ሒዛትካ ማለት ካብ ስራሕ ትበክረሉ ኩነታት ኣሎ። እዚ ሰብዚ ግን ሓሚሙ ክሳብ እታ ላስት ሚኒት ናይ ህይወቱ ይፅሕፍ እዩ ነይሩ። ኢንፋክት እዚ ዲክሽነሪ ክፅሕፍ ከሎ ይሰደለይ ነይሩ፣ 1200 ዝኸውን ቃላት ገለመለ ሰዲዱለይ ኣሎ። ኣነ ባዕለይ ግዜ የርከብኩን ከንብቦ እቲ ፅሒፍዎ ዘሎ ብምሉኡ። ግን ሓንሳብ ተሰኪፈ ምስ ተደዋወልና ይብሎ ኣይረኣኹን ኣለኹ ግን ክርኤ እሞ ድሓር ኮሜንት ኣለና ድሓን ድሓን ኣጆኻ ገለ ብለኒ። እሱ ከዓ ደይ ኣነ እውን ደይ ካብ ኮፍ ዝብል ሲ ገለ ቁርብ ክሰርሕ ኢለ ገለ ይብለኒ ንሱ ማለት እዩ። ሕጂ እዚ ጀላል ብሓፈሽኡ እዚ እንዳተቐንዘወ እንዳሓመመ እንዳፈለጠ ናብ ካልእ ህይወት ይሓልፍ ከም ዘሎ ወይ ከዓ ኣብቲ ናይ ኣፍተር ላይፍ ንብሎ ወላ ኣብኡታት ኣብቲ ናይ ፈጣሪ ቦታ እንዳኸደ ከሎ ኩሉ ናይ ፈጣሪ ቦታ እዩ፣ ግን ስራሕ ኣየብኩረን። ወላ ኮፍ ኢሉ ኣዲኡ እንዳሓገዘቶ ይሰርሕ እዩ ነይሩ። እዚ ከዓ ንኤርትራ ማለት እዩ። እቲ ቃላት ዝእክቦ ዝነበረ ከዓ የርእየካ እቲ ናይ ቃላት ናይ ዓድና ማለት እዩ። ብትግርኛ ዘሎ፣ ብዓረብኛ ዘሎ ምስ ካልእ ቋንቋታት እንዳዛመደ ገለ እዩ ዘቕርቦ ነይሩ። እወ፣ ገለገለ ግዜ ካብ እቶም ካብ ጥልያን ዝተሓወሱ ቃላት ብፍሉይ የምፅኦም ነይሩ፣ ፌስቡክ ዝርግሖም ነይሩ። ካልእ ካልእ እውን ንዑ ዝምልከት ከምኡ ዝመስል ሰነዳት እውን ይዘርግሕ ነይሩ። ብዙሕ ግዜ ኣክቲቭ ነይሩ ከም ዝበልካዮ፣ ኣነ ጥራይ ካብ ዝፈልጦስ ክንደይ ዓመት ኣሎ ማሕበራዊ ሚድያ ኮይኑ ማለት እዩ። ሕጂ ብዛዕባ ሓደ ሰብ ኣብዘን መዲብናየን ዘለና ሰዓታት እሞ ከዓኒ ብዛዕባ ጀላል ከም ትብሎ ዘለኻ ኣጸቢቕካ እውን ስለ ትፈልጦ ብዙሕ ክዝርዘር ይከኣል እዩ፣ ብዙሕ ክበሃል ይከኣል እዩ። ሎሚ ምስቲ ቅንያት ስውኣት ምዃኑ ንሱ ከዓ ኣብ ሜዳ እውን ዝግብኦ ገይሩ ናብ መውጋእቲ፣ ናብ ስንክልና፣ ናብ ኣዝዩ ከቢድ ሓደጋ ተቓሊዑ ነይሩ። ከም ዝበልካዮ ኣብ ኤሪ ቲቪ እውን ተገሊጹ ነይሩ ብዛዕባ ናቱ መውጋእትን ሃስያን። ኣብ ኖርወይ ከዓ ከም ክትገልጾ ዝጸናሕካ ከዓ ነዊሕ ዓመታት ከዓ ሰሪሑ ኣገልጊሉ ንሃገሩ ማለት እዩ። ሕጂ ሓፈሻዊ እንታይ ይስምዓካ ናቱ ብፍላይ ናይ ካልኦት ከምኡ ዝብሉ ስደት እውን ብመስዋእቲ ዝተፈልዩ ኣለዉ። ንኤርትራ ነዊሕ ዓመታት ሰሪሖም ኣገልጊሎም ናይ ኤርትራ እፎይታ መስተርሆት ናይቲ ህዝቢ ራህዋ ክርእዩ እንዳተመነዩ ኣቦታቶም ስድራ ቤታቶም ንሶም እውን ከምኡ ይትክእዎ ወይ ከዓ የርክብዎም ኣሎ እሞ እንታይ ክትገልጸለይ ትኽእል ብዛዕባ ከምዚ ዓይነት ተረክቦ? ናይ ብሓቂ እታ ዓሚቕ ሓዘን ትገድፈለይ ኩሉ ግዜ እዚኣ ጉዳይ እዚኣ እያ። ሓደ ሰብ ሲ ይትረፍ ዶ ንሃገሩን ተቓሊሱን ተሰንኪሉን ኣቢሉን ሲ ዋላ ሓንቲ ኣበርክቶ እውን ከይገበረ ብናፍቖት ሃገሩ እንዳተሳቐየ ክመውት ከሎ የሕዝነካ እዩ። ሕጂ እዚኣ ሃገርናስ ከመይ ዶ ኮይና እያ ከምዚ ኮይና ዘላ? ኣብ ክንዲ ንዓ ዝፈትዉ ደቃ ትሕብሕብሲ ኩሉ ግዜ እቶም ውፉያት ደቃ ክትሕብሕብ ዘይትኽእል እንታይ ዕድል እዩ ኣጋጢሙና ኢልካ ኢኻ ተስተንትን ማለት እዩ። ደርፊ ናይ የማነ ባርያ ትዝክራ ተኾንካ ነስመራ እዩ ደሪፍዋ፣ ግን ንኩላ ኤርትራ ክበሃል ይከኣል እዩ። ኣስመራ ዋና ከተማና ስለ ዝኾነት ደቂ ኣስመራ ጻዕዳ፣ ደቂ እታ ሕያወይቲ፣ እታ ቃላታ ሕጂ ብዙሕ ኣይዝክሮን እየ። ከም መተዓቢቲ ገለ እንዳዘከረ እዩ ዝኸይድ። ግን ሓንቲ ኣብኣ ትንክፍ ተብለኒ ከምዚ ኤሌክትሪክ ታሽሙ ትወቕዓኒ ዝነበረት ሓንቲ እንታይ እያ? ከምዚ ነስመራ እዩ ዝብላሲ መዓስ ክትእክብዮም ደቅኺ እዩ እታ ደርፊ እያ። እታ ዘመን ትብል ዝፈልጥ እዚኣ ጉዳይ እዚኣ ትመፅእ እያ። ምናልባት ሪሄርስ ምገበርኳ ነይረ ምልስ ኢለ እተን ቃላተን ከፅንዓ። ግን ኣንቲ ኣስመራ ኣንቲ ሕያወይቲ ገለ እንዳበለ ይዛረብ። መዓስ ክትእክብዮም ደቅኺ ገለ እንዳበለ። ሕጂ ኣብኡታት ብዙሕ ይትንክፈካ። ከምኡ ናይ እድሪስ መሓመድ ዓሊ ደርፊ ኣሎ ብትግረ ኣይትሰምዖ እንትኸውን እምበር ከምኡ ተመሳሳላይ። ኣነ ፍቕረይ ምስ ኤርትራ ዘይውዳእ መዓስ እየ ዝምለሳ እዛ ዓደይ እንዳበለ እዩ ዝደርፍ ንሱ እውን። ሕጂ እቲ ዘሕዝነካ በዓል ጀላል ከምኡ ዝኣመሰሉ ዓበይቲ ተቓለስቲ፣ ዓበይቲ ተቓለስቲ ዘይኮኑ ከዓ ዓበይቲ ምሁራትን በላሕቲ ዝኾኑ፣ ምሁር ካብ ምሁር እውን ይፈላለ እዩ። ሓንሳብ ምሁር ኣብ ሓደ ነገር ስፔሻላይዝ ክኸውን ይኽእል እዩ። ካልኦት በላሕቲ ምሁራት ከዓ ኣብ ብዙሕ ነገራት ታሽሙ ዘለዎም ዓቕምታት ዘለዎም ብዙሕ ከበርክቱ ዝኽእሉ ዝኾነ ኮይኑ ይውሓድ ይብዛሕ በቲ ዘሎ ዓቕምታት ናይ ደቂ ሃገርሲ ኣብ ደገ ብከምዚ ክሓልፉ ከለዉ ኣብቲ ትደልዮ ግዜ ዓዲ ሃገርና ኣብዚ እዋን እዚ ከም ሓደ እዋን ዓቢ ዓብደላ ዝበሃል ገጣማይ ነይሩ ብትግረ ዝገጥም። እንታይ ይብል፣ ንኢሳያስ መልእኽቲ ይሰደሉ ነይሩ በዚ ሬድዮ ወጋሕታ እዛ ደሓር ንትግራይ ዝኸደት። ቀደም ኣብ ሱዳን እያ ነይራ፣ ሽሩቅ ይብልዋ ነይሮም፣ ወጋሕታ ማለት እዩ ንሱ እውን። ሕጂ እቶም ተቃወምቲ ገለ ይጥቀሙላ ነይሮም፣ ኣብኣ ዘምፀን መልእኽታት ነይረን ኩሉ ግዜ ይብል ነይሩ። ንሕናሲ ኢሉ እዞም ሕጂ ንሕና ኢና ሓራ ኣውፂና ንሕና ኢና ንገዛ እንዳበሉ ቁርብ ዓውዓው ዝብሉ ከምኡስ ኣይበሃልን እዩ። ንሕናሲ ኩላህና ኢና ተቓሊስና እታ ኤርትራ፣ እቲ ሓረስታይ ዘሎ ድዩ፣ እቲ በዓል ድኳን ድዩ፣ እቲ ተማሃራይ ድዩ፣ እቲ ኩሉ ኤርትራዊሲ በብዓቕሙ ወላ እቲ ደገ ብስደት ኮይኑ ዝሰርሕ ዝነበረሲ ምእንቲ ኤርትራን ናጽነታን ከየበርከተ ዝሓለፈ ወይ ዘየበርከተ የለን እዩ ዝብል ዓቢ ዓብደላ። ሕጂ ግን ሃገር ምስ ኮና እቶም ንቃለስን ንዋጋእን ዝነበርና ንሕና ኢና ንገዝኣ እንድሕር ትብል ኮይንካሲ ጌጋ እዩ እዩ ዝብል። ምክንያቱ ዋላ ኣብ ምፍራስን ምንዳቕን ክትሪኦ ከለካ ይፈላለ እዩ ኢሉ። ንሓደ ሰራዊት መዓስከሩ ታርጌት ጌርካ ወይ ኮንቮይ ናቱ ኮሎኛ ንብሎም ነርና፣ ንዑ ታርጌት ጌርካ ኣብኡ ማለት እዚ እንታይ ዝበሃል ድፋዓት ሒዝካ ክትወቕዖ ሓደ ነገር እዩ ኢሉ። ኣብ ምንዳቕ ክትመፅእ ከለካ፣ ሃገር ምህናፅ ክትመፅእ ከለካ ግን ብኸምኡ ይኮንካ እንትሃንፆ። ኣብ ምፍራስን ኣብ ምህናፅን ዓቢ ፍልልያት እዩ ዘሎ። ሕጂ ከም ኣብነት እንታይ ዘቕርብ እንተ ይብለካ፣ ንኣብነት ሓንቲ ገዛ፣ ሓንቲ ንእሽተይ ስታንሳ ከተፍርሳ ተደሊኻ ኢሉ ምናልባት ሰለስተ ስራሕ ዝሰኣኑ መንእሰያት ትረክብ። ንዑ እዚኣ ስራሕ ስርሕዋ ትብሎም። ምሸት ዓራርቦ ገዛኻ ክትኣቱ ከለኻ እታ ስታንሳ ጡብ ጡብ ፋሕ ፋሕ ኣቢሎማ ይጸንሑዋ ኢሉ። ሕጂ ክትነጥቃ ክትከይድ ከለኻ ኣብኡ ይኮንካን ትኸይድ፣ ኣብቶም ኣብ ጽርግያ ኣብቶም ክኢላታት ኢኻ ትኸይድ። ኣይትኸይድ፣ ኣብ ቤት ጽሕፈታት እንዳኸድካ ኢኻ። ካብቶም መሃንዲሳት ጀሚርካ፣ ናይ ሲቪል ኢንጂነርስ፣ ካብኣቶም ጀሚርካ ክሳብ እታ መወዳእታ ሲ ብዙሓት ምሁራት ኢኻ ትሓልፍ። ወላ እታ ገዛ ተሃኒፃ ምስ ተወደአት ከማን ኤሌክትሪሲቲ ክተእትወላ ናይ ኤሌክትሪሽያን ኣብኡ ኢኻ ትኸይድ ኢሉ። ናይ ኤሌክትሪሽያን፣ ኤሌክትሪክ ዝተማህረ፣ ማይ ከተእትውን ከምኡ ናይ ማይ ዓቕሚ ዘለዎ። ስለዚ ኢሉ ንሕና ከም ኤርትራስ ኢሉ ሕጂ እውን እንተኾነ ኢሉ ዓቕምታትና ኩሉ ወላ እቶም ምሁራትናን ገለን ኣኪብናስ ኢሉ ሓደ መንግስቲ ከነቀውም ተኽኢልናስ ዕድለኛታት ኢና። ምክንያቱ ብሰንኪ ጥልያንን ብሰንኪ ስደትን ውግእን ናይ 30 ዓመትን ካልእን ሲ ገና ካልኦት ሕብረተሰባት ካብ ኣቦሓጎኦም ጀሚርካ ፕሮፌሰር፣ ዶክተር ገለ እንዳተባሃሉ ጀነሬሽን ይኸዱ ኢሉ። ንሕና ገና ሕጂ ኢና ንጅምር ዘለና፣ ሓደ ዶክተር ፈርስት ጀነሬሽን። ስለዚ ብከምዚ ዓይነት ኣብ ከምዚ ኩነታት ዘለናዮ ሲ ንኩሉ ተሓብሓብካ እዩ ዝሓሸ ገለ ኢሉ እዩ መልእኽቲ ዘመሓላልፍ ነይሩ ንሱ ማለት እዩ። ሕጂ እቲ ዘሕዝነካ ንሱ እዩ፣ እቲ መንእሰይና፣ እቲ ምሁርና፣ እቲ በዓል ተመክሮን ዓቕምን ሲ ኣብ ደገ ክበልን ኣብ ደገ ከዓ ክስዋእ እሞ ከዓ ኣብቲ ዘዕርፈሉ ግዜ ከየዕረፈ ክኸይድ ከሎ ዓዱ ከይረኣየ ናይ ብሓቂ እዩ ዘሕዝነካ። ከምኣቶም ንኣብነት ናይ ስዩም ዑቕባ ሚካኤል ትዝክሮ ተኮይንካ፣ ወንበር ናይ ተጋድሎ ሓርነት ዝነበረ። ያ፣ እቲ ንዓዱ ዝተወፈየን ዝተቓለሰን ሰብ ደገ ክመውት ከሎ ብጣዕሚ የሕዝነካ ማለት እዩ። ብዙሓት ዓበይቲ ተቓለስቲ ዓዶም ኣትዮም ዘዕርፍሉ ግዜ እዩ ነይሩ፣ ብዕድመ እውን ምስ ደፍኡ። ግን ኣብ ቃልሲ ኣብ ስደት ክሞቱ ከሎ ብጣዕሚ የሕዝነካ። ከማቶም ንኣብነት ተጋዳላይ ስዩም ዑቕባ ሚካኤል፣ ኣድሓኖም ገብረ ማርያም፣ ዓብደላ እድሪስ፣ ሓምድ ማሕሙድ፣ ሓደ ከማን ኣብ ስዊድን ዝቕመጥ ኣሕመድ ሰክረቴር ወይ ኣሕመድ እብራሂም። ዝገርመካ እዚ ኣሕመድ እብራሂም ከዓ ኢሳያስ ቻይና ወሲዶሞ ነይሮም ክመሃር ገለ ትሰምዕ ኢኻ ትኸውን፣ ኣብ ገለ ኣንቢብካያ ትኸውን። ኣብታ ግሩፖ ምስኡ ዝነበሩ ሓደ ካብኣቶም ኣሕመድ እዩ። ኣሕመድ ሰክረቴር እሱ ኣብ ስዊድን ተሰዊኡ፣ ብሕማም ሞይቱ፣ ግን ኣብ ቃልሲ ነይሩ እንዳሰርሐ ኣብ ስደት ከሎ፣ ኣብ ቃልሲ ከሎ እዩ ተሰዊኡ። ሕጂ እዚኦም ኩሎም ካልኦት ብዙሓት እዮም ማለት ቆፂርካ ዝውዱ ይኮኑ። ሕጂ ኣብዚ እዋን እዚ ሲ ዓዶም ኣትዮም ዘዕርፍሉ እዋን እዩ ነይሩ። ተኻእለኻ ነቲ ዘበርከትዎ ኣበርክቶኻ ሞሳ ዝወሃቦም፣ እወ፣ ተምሃሮ ከዓ ናይ ተመራመርቲ ናይ ታሪክ ናይ ኤርትራ፣ ናይ ሰውራ ኤርትራን ካልእን እዚኣቶም ከዓ ክውከስዎም ዝኽእሉ። ንኣብነት ብዛዕባ ጀብሃ ወይ ተጋድሎ ሓርነት ኤርትራ ብዙሕ እዩ ዝበሃል። ሕጂ ከም ሬፈረንስ እዚኣቶም ክትጥቀም ትኽእል ነርካ ማለት እዩ። እቲ ተመራማራይ ወላ እንታይ ሽሙ ኢንተርቪው ገይሩ ገይረ ኣቢሉ ሲ ብዙሕ ሓበሬታታት ካብዚኣቶም ክእክብ ምኽኣለ ነይሩ። ምክንያቱ ሰራሕቲ ናይቲ ታሪክ ስለ ዝነበሩ ብሃንደበቶም ክትሰምዖ ከለካ ብጣዕሚ ክሬዲቢሊቲ ይህልዎ ማለት እዩ። ኣብ ክንዲ ብናይ ፀለመን ናይ ፕሮፓጋንዳ ኣርቲክልስን ካልእን ኣብኡ ተወኪስካ ካብ ዝፀሓፍ። ስለዚ ብዙሕ እዩ ማለት ዝጎድለና ዘሎ ከም ኤርትራውያን፣ ናቶም ምኻድ ወይ ሙማት ዘይኮነሲ፣ እቲ ንሶም እንዳዕረፉ ኣብቲ ካልኣይ መድረክ ናይ ህይወቶም ከበርክቶ ዝኽእሉ ካብቲ ዘለዎም ፀጋታት ናይ ተመክሮን ዕድመን እሱን ከይተርፈ ኢና ካብኡ ንሕረም ዘለና ማለት እየ።